መምህር ግርማ ወንድሙ ጠንቋይም አይደሉም አስማተኛም አይደሉም። ይሄ የሚያወራ ሰው ራሱ አስማተኛ ጠንቋይ ነው። ይሄን ማወቅ አለባችሁ። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም ክቡራት ተከታተልቲ ከመይ ቀኒኹም አነ ደሃኒ እግዚአብሔር ይመስገን። ሰላም እግዚአብሔር ምስኩላትኩም ይኹን። እምባርሎ ማዓልቲ ሂዘልኩም መጽ ዘለኹ መደብ ከምዚ ኣብታም በኔል ዝረአኹሞ ዞም ንሪኦም ዘለና ካህን ኣብ ናይ ሰልጠነ ቲክቶክ ይኹን ወይ ከዓ ኣብ ዩቲዩብ አደኖ ኢንተርቪው ብምግባር ብዛዕባ መምህር ግርማ ተሓቲቶም ነይሮም እሞ እሶም ከዓ በትናቶም ርዲት መሰረት መምህር ግርማ ጠንቋልዮም ኢሎም ተዛሪቦም ማለት እዩ። ከምዛ ኣብዚ ናይ መጀመርታ ዘርአኹም ከዓ ናይ ኢትዮጵያ ጳጳስ አቦና አቡነ መቃርዮስ ከዓ መምህር ግርማ ጠንቋሊ ከም ዘይኮኑ ናይ እግዚአብሔር አገልጋሊ ከም ዝኾኑ ንመእመን እቲ መሳጥ ዝኾነ መንፈሳዊ ትምህርቲ እንዳማሃሩ እንዳገሰጹ ዝምህሩ ትክክለኛ አቦ ከም ዝኾኑ ከዓ ዞም አቦ ከዓ ክምስክሩ ጸኒሖም ማለት እዩ። ሕጂ ገሊኦም ንመምህር ግርማ ጠንቋሊ ብለዎም ገሊኦም ንመምህር ግርማ ሓቀኛታት ብለዎም ማለት እዩ። ግን ንመምህር ግርማ ጠንቋሊ ክንብል ከለናስ ካብ ምንታይ ተበጊስና ኢና ጠንቋሊ? መጀመርያ ሓደ ጠንቋሊ ዝበሃል ሲ እንታይ ዝሰርሕ ክንፈልጥ ኣለና። ሓደ ትክክለኛ አቦኻ እንታይ ይሰርሓ ንዝኻ ነገራት እንታይ ክንገብር ኣለና ፈላሊና ክንርኢ ኣለና ማለት እዩ። ሕጂ ካብ ናይ ዞም አቦ መስመር ከይወፅእ መታን ዞም ኣብ ናይ ሓውና ሰልጠነ ዩቲዩብ ወጪም ዝዛረቡ ዝነበሩ ካህን ምስኦም ኣነ ዝኾነ ፐርሰናሊ ፕሮብለም የብለይን ኣይፈልጦምን እየ ከማን ምስትሶም ዝተዛረቡ ዘረባ ግን ኣብኣ አርጊመንት ስለዘላትኒ ኣብኣ ካነተ ሓሳብ ክህብ ስለዝደለኹ እየ። ዞም አቦ ሕጂ ብዛዕባ መምህር ግርማ 4 መጽሓፍ ከም ዘለዎም ካብቶም 4 መጽሓፍ 2 መጽሓፍ ከም ዘንበቡ እቲ መጽሓፍ ከዓ ብሙሉ ብዛዕባ ሰይጣን ዝዛረብ ናይ ሰይጣንን ናይ ጥንቁልናን መጽሓፍ ከም ዝኾነ ዞም አቦ ተዛሪቦም ማለት እዩ። ሕጂ ናይ መምህር ግርማ ጻሕፎ መጽሓፍ ብዛዕባ ናይ ሰይጣን ስለዝተጻሕፈ ጥራይ ከመይ ጌርና ኢና ንጥንቁልና ክንብሎ ንኽእል ማለት እዩ። ከምኡ ተኾይኑ ንኣብነት ኣብ ቤተክርስትያንና ኣብዚ ካብ ዝቐረብክዎ ኣብዚ እንታይ ኣለና መጽሓፈ ሄኖክ ኣለና። ናይ መጽሓፈ ሄኖክ ንሕና ኤርትራውያንን ኢትዮጵያውያንን ኣብቲ ኦርቶዶክስ ሃይማኖት ካብ ንቕበሎም ወይ ከዓ ተኻቲቱ ካብ ዝርከብ ናይ መጽሓፍ ቅዱስ ፓርት መጽሓፈ ሄኖክ እዩ። ኣብ መጽሓፈ ሄኖክ ብዙሕ ብዛዕባ ዞም ዝወደቑ መላእኽቲ ወይ ከዓ ዞም ፎሌን ኤንጀልስ ብዙሕ ኣስፊሑ ይዛረብ እዩ። ካብኣቶም ንኣብነት ኣዛዚኤል ኣሎ። ኣዛዚኤል ካብቶም ዝወደቑ መላእኽቲ ካብቶም ሓለቓታት ኮይኑ ንደቂ ሰባት እንታይ ምሂሩ ንደቂ ሰባት ኣብ ኣዋልድ ኣሕዋትና ብዛዕባ ምኩሕሓል ዓይንኻ ቅርኒብካ ከመይ ጌርካ ከተፀባበቕ ከም ዘለካ እንታይ ክትኩሕሓል ከም ዘለካ ዝመሃረ ጀስት ሓፈሻዊ ብዛዕባ ሜክኣፕ ክንብሎ ንኽእል ማለት እዩ። እዚ ዝመሃረ ኣዛዚኤል እዩ። ብኻልእ መንገዲ ከዓ ከመይ ጌርካ ኣፅዋር ከም ትሰርሕ ኣፅዋር ሰሪሓ ከመይ ጌርካ መጥቃዕቲ ከም ትፍፅም ዝመሃረ ከዓ ኣዛዚኤል እዩ። ናይ ዝኣብነት ቃሄል ንሃቡ ኣቤል ክቐትል ከሎ ከመይ ጌርካ ሰብ ከም ዝቕተል እዚ ዝፈልጦ ነገር ወላ ሓደ ይነበሮን ቃሄል ማለት እዩ። ሰይጣን ግን ኣብ ልቡ ምምሕዳር ከመይ ጌሩ ክቐትሎ ከም ዘለዎ ሓሳብ ኣቕሪብሉ ማለት እዩ። ብኡ መሰረት እምኒ ጌሩ ንሃቡ ኣቤል ቀቲልዎ ማለት እዩ። ኣብዚ መጽሓፍ ሄኖክ ግን ብዛዕባ ፎሊን ኤንጀልስ ክዛረብ ከሎ እዚ መጽሓፍ ናይ ጥንቁልና መጽሓፍ ስለ ዝኾነ ድዩ ኣይኮነን። ናይቶም ንደቂ ሰባት ዘስሓቱ ርኩሳን መናፍስቲ ግን እንታይ ሽርሐ ከም ዘለዎም ይዛረብ እዩ። ሶ እዞም ኣቦና ከዓ መምህር ግርማ ከዓ ነዚ መጽሓፍ ክጽሕፉ ከለው እዞም ኣቦ ዝበልዎ ሕጂ እዞም ካህን ንመምህር ግርማ ጠንቋሊ ዝበልዎም ነተ መጽሓፍቲ ነዚአን የሚለው በማለዳ መያዝ ቁጥር 1 ቁጥር 2 ኣለዋ። እዘን ክልተን እንተ መጽሓፍቲ ማለት እዩ። እተን ካልኦት ከዓ እዚአን ኣለዋ። ኣባዶን እዙን ዝወደቐ መልአኽ እዩ ወይ ከዓ ሰይጣን ማለት እዩ። ካልኻ የሰው ቃርሜኻ ኣሎ። እዚ መጽሓፍቲ እንተዳ አንቢብናዮ እዘን ክልተ ቀዳሞትን ካልኦትን ናይ ርኩሳን መናፍስቲ ስርሖምን ኣብ ምንታይ ዓይነት ሽግር ከም ዘውድቑናን ኣበጋግሶም ኩሉ ነገር ብዲቴል ዝዛረብ መጽሓፍ እዩ። ሃራይ እዚ መጽሓፍ ከዓ እንታይ ብዛዕባ ምንታይ ይዛረብ እቶም ግዳይ ዝኾና ሰባት ማለት እዩ ኣብ ህይወትና ኣብ ናብራና እንታይ ዓይነት ሽግር ከም ዘጋጥም
ካብ ህይወቶም ካብ ተመክሮም ካብ ዝረአይዎ መምህር ግርማ ዝጻሕፎ መጽሓፍ ማለት እዩ ሕጂ እዚ መጽሓፍ ብዛዕባ ከም ስለ ተጻሕፈ ናይ ሰይጣን እንተልና ንሕና ጥንቁልና እንታይ እዩ እቲ ትክክለኛ ናይ እግዚአብሔር አሰራህ እንታይ አይተረዳናን አለ ማለት እዩ ንኣብነት ሓደ ጠንቋሊ ናብ ጠንቋሊ ኸይድካስ ጠንቋሊ ቅዱስ ቁርባን ክትቆርባለካ ዝብል ጠንቋሊ ሰሚዕኩም ትፈልጡ እስከ እዚ ንሕናስ ብማዕተብና ንሕና ትክክለኛታት እንተዳ ክርስቲያን ተኮይና ንሰብ ሓቅነቱ እንዲዩ ነፃ ዘውጾ ናብ ጠንቋሊ ኸይድካስ ጠንቋሊ ቅዱስ ቁርባን ተቀበለ ብላካ ንስሓቱ ብላካ መቸም ናብ ጠንቋሊ ክትከይ ከለኻ ስገዲኻ ትበሃል سجرت تبع لمن تاي نتروخوس منفس تاعت قبر عليك تسجد عليك إذن كم تاي زمتي أنت لأن أبونا ممر ما بزعبا وانجيلكم هروخلو بزعبا منفسه وجهكم هروخلو تقيتهم زاربوا النجار أنتي سجداتيو ጸሎት እንዳጸለና خلنا ብዙ አይነት ጸሎት አለው ሰይፈ ስላሴ ሰይፈ መለኮት ሰኔ ዘጉልጋታ ብዙ አይነት ጸሎት አለው እቲ ጸሎትና ከሰምርት ኮይኑ መንፈሳው ብቃት ክህሎና ተኮይኑ ስግደት ክህሎ አለው እንዳበለም ዞማቦ ጸቂጦም ዝምህሩ አስራት ቦክራት እትጾም ካብ ነገር ካብ ጭቅጭ ካብ ክፉ ነገር ምንሐ እዚ ሁሉ አይነት ትምርቲ መምህር ግርማ ይምህሩ ያ ዝፈልጦም ማለት ዘይፈልጦም ولا حدا بقى بدفونو طنقالي ويغا ግምታው ዘራማጥ ላይ ክዛረብ ዝኽል እሶም ዞማቦ ግን ተሚሮም አለው ማለት እዩ ግብራው ክርስቲያን ከም ተኾንም ዝምህሩኻ ኣብዚ ግዜ ዝኻ እንታይ ግብራው ክርስቲያን ይዘድልን በር ከምዚ ስቂልካ ትርጉም ዘይብሉ ምሻሉ ንኣብነት ናይ ስም ክርስቲያን ጥራይሽ ክንኮን ይብላ ናይ ስም ክርስቲያን ማለት እንታይ ንኣብነት ናይ ስም ክርስቲያን ማለት ሰንበት ቤተክርስቲያን መላለስ ቤተክርስቲያን ተኸይድ ቤተክርስቲያን ኬርካውን እኮ ቤተክርስቲያን አካላትካ ቤተክርስቲያን አሉ ሐሳብካ ኩሉ ነገር ካግናብ ያለው አብደገሉ አብ ስራሕ ሆነ خلافي አብ ገለ ነገር አለኻ ታይ ማለት እዩ ስፒሪቹዋል ሆነ በመንፈስ ነው ቤተክርስቲያን ያለኻ በስጋ ያለኻ በመንፈስ ግን አብ ተፈላለየ ቦታ አለኻ እዚ ብቀንዕና ንእግዚአብሔር አምላክ ምስክር ጌርናይና ክንዛረብ ንኽእል ንስለ ምጽልላም ዘይኮነ አብ ሐቅ ተመጽና በዚ ነገር እሲ ዝበዘ حساب ይጠቃዩ ናብነት ቤተክርስቲያን መመለላስ ጥራይ ትርጉም ከም ዘይብሉ መምህር ግርማ ነግሩና እዩ በኋላ በምስላኽ ምሩና ከሎ ኣብ ውቅያኖስ ዘሎ እምኒ ማለት እዩ ወይ ኣብ ሩባ ዘሎ እምኒ መዋዕሉ እንታይ ኣሎ ኣብ ትሕቲ ባሕሪ ቆፍ ኢሉ መዋዕሉ ግን ከአንተ ይሁ ሓምቢሱ ግን አይከልኒ እንታይ ማለት እዩ ንሕና ኻ መዋዕልና ቤተክርስቲያን ተመላሊስና ናብ ንስሓ ተዘይመጺና ናብ ቅዱስ ቁርባን ተዘይመጺና ካብቲ ዝዋሃበና ደሞዝ አስራት ቦክራት እንተ ዘይውጪና ክርስትና እንታ ኮይነሎ ግብር ዝጎደሎ ክርስቲያን ሆናሎ ማለት እዩ በዝጋጣም ግን አነ ንመምር ግርማ ከመስከረሎም አቅም እኮ የብለይ ግን አነ ካብቲ ካብም ሰማርኮ ግብራው ክርስትና ግብር ዘለነን ክርስቲያን ሆን ዞም አቦ ረዲኦም ነኝ ዘራባ ምርጋም ከይኮንም በር አነ አብዚ ዩቲዩብ ወጪ خزارበሉ ወንሰባት ከንቀሐሉ ተበግሶ ዝኾነኒ ትፍልጣ ስለዘለኒ ይኮነን እዚያ ተዛሪበያ ቀድመ ሕጂና አይ እንቅፋት ዝኾነን አባት ነፍስ ነይሩ እንቅፋት ዝኾነኒ ኣብ ደብተርና ኣብ ጥንቁልና ኣብ ዘይረብሕ ስራሕ ዝተዋፈረ አባት ነፍስ ነይሩ በዘይ ይገድስ ስሙ ገለ በዘይ ይገድስ ግን አነ አቡሽ ኣብ ዝሓለፉ 3-4 ዓመታት ኣብ ዝሓለፉ 4 ዓመት እዚ ደብተራን አይ ብዙሕ ነገር ሰደለኝ ነይሩ ብዙሕ አዲስ አበባ ግን አነን ሰበይቴን ግን መን ሕግዘና ነይሩ ዞም አቦ ሕግዙና ነይሩ ዝስደር ዝነበረ ርኹስ መንፈስ ዞም አቦ እቲ ዝስደር ዝነበረ ርኹስ መንፈስ ብዙሕ ግዜ ተሓዝ ነይሩ ሕጂ እንታይ ማለት እዩ ኣብ ሽግር ተዘይወዲካ በት ክትላገጽ ዝኾነ ትልካ ንሓደ ነገር ከተስተንዓቀል እዩ ንሕና ግን አነ ግን እግዚአብሔር አምላክ ምስክር ይخبለኩም ዝበዛሐና ዞም ንላገጽ በትሽግራ ባና መስመጸ በሽግር ምስተፈተና ሾ ይخረዳና ከሰብ ሽግራ ባኻ ዘይመጸ ግን ክትላገጽ ይኻ ናይሰብ ሽግር መስሉ ይራይካን እና እንታይና ክንገብር ዘለና ዞም አቦ ተዘይተን ከፍና ይመሕሻና ዞም አቦ እንታይ ግብራው ክርስቲያን ሆንከውን ዝምሃሩና አቦ ንኣብነት ናይ መምህር ግርማት ዝከታተል ሰብ ዝበዘ حساب አስራት ቦክራት ደስ እንዳበሉ ይዞጽ ደስ እንዳበሉ በቃ ግዴቱን
مخانو يفلتيو دس እንዳበሉኻ ካብታ ዝተኸፈላ $200 ትኾን $300 ትኾን 10% እንዳحسب يوصيو እዞም አቦ ከምዚ ምሂሮም የማ አበተ ክርስቲያን እስከ አበተ ክርስቲያን እስከ ንኺድ ኣብ ኤውሮጳ ሰንበት ብዛዕባ ገንዘብ ምልማን ገንዘብ አዋጹ ከምዚ ግበሩ ክባል ከሎ ሰብ ይቕን ይዝብሎ እቲ ናይ ቤተ ክርስቲያን አገልገልቲ ገንዘብ አዋጹ ሁሉ حقም እዩ ንምንታይ ታበተ ክርስቲያን በዘይ ገንዘብ ክትሰርሕ ይትኽልያ ገዛ ኸሪያ አለ ብዙሕ ነገር አለ ንሕና ግን ታውቂና ኣለና እተን ያስራት በኽራት ትርጉም ስለዚህ ተረዳና ካምልማን አዲያው አለን ስዊሽ ባግበሩ ከምዚ ባስደሉ ገለ መደሎ ማለት እዩ እንታይ ማለት በኻላ አጋጣምን አስራት በኽራት ክንህብ ከም ዘለና ትክክለኛ ትምህርቱን አይተማሃርና እዝሎ አምናይ ቅዱስ ቁርባን ተመጽና ንመምር ግርማ ቅዱስ ቁርባን ንኽትቀበለ ንስሓ ንኽትአቱን እዮም ዝምህሩኻ ንሕና እስከ ከም ኤርትራውያን እስከ حق እስከ ነዛራ حق مش حق يمسمش زدحو اب قدم እግዚአብሔር حق ተዛሪብካ اب قدم እግዚአብሔር ተጠጠልክ حق ተዛሪብካ አይሐሰኸና እስከ ብዛዕባ ቅዱስ ቁርባን እስከ اب ዓድና ተመሊስና ንረ اب ዓድና ብዛዕባ ቅዱስ ቁርባን ክንዛረብ ከለና ቅዱስ ቁርባን ኩሉ ነገር ወዲኻ ከምዚ ዕድሜኻ መስወደ መስአረካ ትርጉም ኣብ ዘይብልካ ናብ ቅዱስ ቁርባን ክትአቱ ከም ዘለካ ዓይነት ትምህርቲ እኮይና ተማያርና እዝኸ መንዘብ ጽቴልኩምኒ መሰሪያን ደብተራታት ኣብ ነፍስ ወከፍ ገዛው ተዓድታት ዘምጽዎ ነገር አነ ብዙ ሕሳብ ቴሌፎን ስለዝድውላለይ ብዙ ነገር ነሳት ሰሚ ቅዱስ ቁርባን ከቀበል ክብሎም ከሎ ወተቀበልካ እንዲ ሓንት ጊዜ ተቀበልካ እኮ አለካ ብዙሕ ምን ደጋብ እኮ ትርጉም ይብል ንምንታይም ከም ዝብሉኻ ዝሰዱልካ ዘለው ናይ ሰላም መንፈስ ድግምት ቅዱስ ቁርባን ተቀበልካ ከፈረስ ስለዝኾነ ኃይሉ ከም ዝገሎ ስለዝፈልጡ ቅዱስ ቁርባን ክትቀበል አይደፋፍኡኻን ንቤተ ክርስቲያን مسارك سن 5 دقيقه عقب مسانك ቤተ ክርስቲያን እንታይ ትገብራላ እስከ እንታይ ትገብራ ጾሪ ኻናታ ቤተ ክርስቲያን ኮትኮል ዛት ጾይኻ እግዚአብሔር አምላክ እንታይ በጊዜ እንሰነትካ እግዚአብሔር አምላክ ዘክር ዝብለና እኮ እንታይ بخبي መንገዲና ንሕና እግዚአብሔር አምላክ ክንዝክር ዘለና ከናገልገል ኣለና አነ መዋዕሊ ግናምና ክሳብ ወደ 9 ዓመት ዝጸንሕቱ ኮይነ ሙሉ ዕድሜ ኣብ ዘይረብ ህይወት ኣብ ዓለማዊ ህይወት ኮለለለ ሌላ መወዳታ ናብ ቅዱስ ቁርባን ተመጽስ ቤተ ክርስቲያን እዝስ ከሕፍረና ሃማና ግቦ ጣም ከሕፍረና ግቦ እዞማ አቦ መምህር ግርማ ግን ቅዱስ ቁርባን ዕድሜ ይፈልኒ ቅዱስ ቁርባን ማለት እኮ መድኃኒት ማለት መድኃኒት ከነመን ይዝኾን ንዛሐመመ ያ ጻድቃን ዳሞ ግብሮም ኮለው ግብርለው እቶም ንሕና ሓሚምና ዘለና ግን ብድግምት በገለመለ በቃው ተዋሪድና ዘለና ግን እንታይ ዘለና ቅዱስ ቁርባን ይዘለና ሃራይ ሶ እዞማ አቦ መምህር ግርማ ግብራው ክርስቲያን ክንከውን ዝመሃሩና አቦ ስለዝኾኑ ክንዛረብ ከለና ትርጉም ካብ ዘይብሉ ካብ حق ዝረሓቀ ጽልእን ተቆሙን ትርጉም ይብሉ አነ ናይ መምህር ግርማ ቲፎዞ ስለዝኾንኩ ይሆን ኣብዚ መጽ حق ግን አነ ታዝ ተገበረትለይ እዞም አቦ ዝመሃሩን ግን እንታይ ክገብራለ ከምስክር ግዴታ እዩ ቀድም ሕጂ አነ ግብራው ክርስትና ይነበረን ከም ሰብ ማዕተብ ኣለኒ ጸሎት አይፈልጥኔ ስግደት አይፈልጥኔ ቤተ ክርስቲያን ኣብ ዝተዓመነ ይሳለም ዓለማዊ ህይወት ነበር ነይረ ዓለማዊ ህይወት በቃ ከምቲ ተራሰብ ዓለማዊ ህይወት ይነበር ነይረ እኔ መምህር ግርማ ትምህርት ክከታተል ምስ ጀመርኩ ግን ነፍሴ ክፍት ጀሚረ ሓጢያቴ ክፍት ጀሚረ ንስሓ ከም ዘለኒ ክፈልጥ ጀሚረ ክሰግድ ከም ዘለኒ ፈሊጠ ንስሓ ኣቲኻ ቅዱስ ቁርባን ክቅበል ከም ዘለኒ ኸኣ ክሓስብ ጀሚረ በዚ መሰረት ጸሎት ክጸልት ኮይነ መጀመርታ ኣብ ገዛይ ከም ዝትሪዎ ዘለኹም ጸሎት ቤት ክህልውን ኣለዎ ጸሎት ቤት ማለት ማለት ተንበርከኸሉ ተንበርኬካ እግዚአብሔር አምላካ ተመስግነሉ ገለገለ ሰብ እንታይ ይቆም ኣብ ገዛኻ ከም ዝጌካ ቤተ ክርስቲያን ተምስሉ ወሰባት ኣለኹም መዓልተ እንዳኸና ቤተ ክርስቲያን ክንጽል ተኸውሎት ኣለና እኮ ቤተ ክርስቲያን ኪርካ ክጽል ትኽእል ግን መዓልተ እንዳኸና ቤተ ክርስቲያን ንሳለም ዲና መቸም ኣብ ኤውሮጳ ዘለና ኣብ ነታ ሰንበት ከማን እንተረኸብና ኢና ብስራሕ በገለኻ ቢዚ ዝኾና ሰባት ኣለና ኣብ ኤርትራ ወይ ኣብ ዓድና ተዝኾን ሰሕራይ ንጎ ምሸት ክትሳለም ትኽእል ኣብ ጠቓኻ ስለዝኾነ ተሰላተካ ኣማራፂ ግን ተሰንበት ክሳብ ተኣክል ኣብ ገዛኻ ክትጽልን ክሰግድን ስለዘለካ እንታይ ትገብር ኣለካ ክትጸሊ ክሰግድ ኣለካ ብዙሕ ግዜ ኸኣ ብዛር ንዝመፁ ርኹሳ መናፍስቲ ብምልኦም ዝመሃሩና ጸላኢና ከም ንፈልጥ ዝገበሩና እዞም ኣቦ ኣብ ዓይና حق ተመጽና እንታይ ድዩ
ኢየሱስ ክርስቶስ እኮ ኸማና ዛ ዓለም እኮ ዝቕበለው ከይረኸበን ኢየሱስ ክርስቶስ ኣምላኽና ዝኣክል ካብ ዘይተቐበልና ንበዓል መምህር ግርማ ንኻልኦት መምሃራን ከመይ ጌርና ኢና ክንቅበል እቲ ክንፈልጦ ዝግባእና ትክክለኛ ናይ ኢየሱስ ክርስቶስ ስራሕ ክሰርሕ ክጅምር ከለኻ ቀዳማይ ተቃዋሚት ዝቃወሙኻ ካብ ደገ ዘይኮን ካብታ ቤተክርስትያን ካብ እዮም ዝጅምሩ ካብታ ጥቓ ዘሉ ካብ እዮም ይጅምሩ ምክንያቱ ኢየሱስ ክርስቶስ ዝሰቀልዎ ሮማውያን እኮ ይኮኑ ቶም ሊቀ ካህናት ከም ሰቂሎሞ ሶ ከምዚ ዓይነት ኣጋጣሚ ክገጥም ግድን እና ንሕና ክንፈልጦ ዘለና በዚ ኣጋጣሚ ክንፈልጦ ዘለና ነገር እንታይ ናይ ጥንቁልና መጽሓፍቲ ኣየኖት እዮም ናይ ጥንቁልና ዘይኮኑ ኣየኖት እዮም ክንፈልጥ ኣለና ንኣብነት ናይ ጥንቁልና መጽሓፍ ኣየናዩ ዝብል ሕቶ እንተላመፅዩ ኣውደ ነገስት ኣሎ ቀዳማይ ኣውደ ነገስት እንታይ ማለት እዩ ኣውደ ነገስት ማለት ብዛዕባ ኮኸብ ብዛዕባ ናይ ሰብ ባህርያቱን ኮኸብን ዝዛረብ መጽሓፍ እዩ ኣብ ናይ ሳይንሳዊ ዓለም ክንመጽእ ከለና ዝበዛሕና በዚ ነገር እዚ ኣብ ፌስቡክ ኣብ መጽሓፍቲ ኣብ ዝተፈላለዩ ቦታ ንሸክዕ ኢና ብምንታይ ንሸክዕ ኢልኩምኒ እዚ ኣውደ ነገስት ዝብልኩኹም ሆሮስኮፕ ማለት እዩ ዞዳይክ ሳይንስ ማለት እዩ ንኣብነት ሰፕተምበር ዝተወለድኩም ሰባት እንታይ ዓይነት ባህርያት ኣለኩም ሰፕተምበር ዝተወለደ ሰብ ከምዚ ባህርያት ኣለዎ ኦክቶበር ዝተወለደ ሰብ ከምዚ ኣለዎ ናይ ኦክቶበር ኮኸቡ ሊብራ ሊዮ ካንሰር ገለመለ ገለ እንዳበለ ነቶም 12 ዓይነት ኮኸባት እንታይ ዓይነት ባህርያት ከም ዘለዎ ይዛረብ ደብተራ ጠንቋልኻ ገለመለ ክሰደልካ ከሎ ወይ ከዓ ሓሚምካ ክትፍወሳለካ ክብለካ ከሎ ነዚ መጽሓፍ እንዳንበበ ባህርያትካ እንዳረአዩ ነዚ መጽሓፍ ከም ዝግበር ዝብለካ እዞም ኣቦ መምህር ግርማ ሓሚምካ ኸይድካ ከም ዝብሉኻ ኣውደ ነገስት ግምፅሉልካ ከብዲልካ ይንብቡልካ ትክክል እዮም ዘትኩኹልካ እና ካለ ናይ ጥንቆልና መጽሓፍካ መልከ ሳጥናኤል ኣሎ ነቲ ሊቀ መላእክት ቅዱስ ሚካኤል ዝረገጾ ነቲ ዝተዋረደ መንፈስ መልከ ሳጥናኤል ጌሮ ይውድስዎ እዮም ማን እዮም እቶም ኣብ ጥንቁልና ዝተዋፈሩ ንቤተ ክርስቲያን ዝኸሓዱ ንቤተ ክርስቲያን ነታ ኦርቶዶክሳዊት ሃይማኖት ዘጽርፉ መሰረያን ደብተራታት እሶም እዮም ነዚ መጽሓፍ ዝጥቀሙ ካልኡን ኣሎ ንኣብነት መርበብተ ሰለሞን ኣሎ ንመርበብተ ሰለሞን ገለገሊኦም እዚ ናይ መጽሓፍ ናይ ጥበብ መጽሓፍ እዮም ኢሎም ዝቕበልዎ ሰባት ኣለዉ ብግርህና ማለት እዩ ገሊኦም ብግርህና ናይ ጥበብ መጽሓፍ መሲልዎም ዘብልዎ ኣለዉ ንምንታይ መርበብተ ሰለሞን ስለ ዝተባሃለ ሰለሞን ጥበብ ተዋሂብዎ እዩ ንሕናውም ናይ ሰለሞን ጥበብ ኢና ንጥቀም ዘለና ብምባል ነቲ ናይ ሰይጣን ስራሕ በዚ ናይ ሰለሞን ስብ ክሓብዎ ዝፍቱን ሰባት ኣለዉ ግን ጥበብ ሰለሞን ግን ዝበሎ ክንርስዕ የብልና ጥበብ ሰለሞን እንታይ ኢሉ ንኩሉ ነገር ናይ ዓለም ነገር ሪዩ እንታይ ኢልዎ ኩሉ ነገር ዚ ናይ ከንቱነት ከንቱ ኢልዎ ንምንታይ ናይ ዓለምና ነገር እንተበልዓኻ እንተሰተኻ ተሃፍተምካ ገንዘብ ተኣከብካ ኣብ መወዳእታ ክንርስዖ ዘይብልና ሞት ኣላ እዛ ሞት ክትመፅያ ኣብ ቅድሚ እግዚኣብሔር ጠጠው ክትብል ኢኻ እንታይ ኢኻ ጌርካ ኣብ ቅድሚ እግዚኣብሔር ጠጠው ኢልካስ እንታይ ኢኻ ጌርካ ብሓቂ ዲኻ ተንቀሳቒስካ ሰባት ዲኻ ተብል ጌርካ እንታይ ኢኻ ጌርካ እዚኣ ኩላና ንሓስባ ዝግባአና ነገር ኣለና ዛትስ ዋይ ጥበብ ሰለሞን ከዓ ኩሉ ነገር እንታይ ናይ ከንቱነት ከንቱ ዝበሉ እዚ እና ኣውደ ነገስት መልከ ሳጥናኤል መርበብተ ሰለሞን ካብቶም ናይ ሰይጣን መጽሓፍትዮም ካልእኸ መጽሓፈ ቆጵርያኖስ ኣሎ ናይ ቆጵርያኖስን ናይ ዮስቲናን ታሪክ ኣምፂና እኳ ንዘረብ ንኽእልና ቆጵርያኖስ መጀመርታ እንታይ እዩ ካብቶም ውሩያት ፍሉጣት ዝነበረ ደጋሚ ጠንቋልን እዩ ነይሩ ግን ቅዱስ ዮስቲና ግን መስተፋቅር ናብኡ ክሰደላ ከሎ ንእግዚኣብሔር ኣምላኽ ሒዛ ዋላ ሓንቲ ስሩሑቲ እቶም ዝለኣኹ ዝነበሩ ክሳብ መራስ ትርጉም ከም ዘይብሎም ከም ዝቃፀሉ ጌራቶም ንመን ኢየሱስ ክርስቶስ ሒዛ ኣብ መወዳእታ ቆጵርያኖስ ከንታይ ኢሉ ኣነ እዚኦም ዝለኣኮም ርኹሳን መናፍስቲ ወይ ኣጋንንቲ ዋላ ሓንቲ ዓቕሚ ተዘይብሎም እስከ ኢሉ ናተናተ ኣምላኽ እንታይ ገይሩ ስዒቡ ማለት እዩ ሽዑ ቆጵርያኖስ እንታይ ኮይኑ ክሳብ ጳጳስ ኮይኑ ናይ ቤተ ክርስቲያን ኣብምኔት ኮይኑ ብሰማዕትነት ሓሊፉ ማለት እዩ ግን መጀመርታ እንታይ ነይሩ ብዘይፍላጥ ኣብ ናይ ሰይጣን ኣሰራሒ ኸይድ ነይሩ ሕጂ ብቆጵርያኖስን መጽሓፈ ቆጵርያኖስ ተባሂሉን ዝጥቀምሉ ናይ ጥንቁልና መጽሓፍ ኣሎ እና ንበዓል መጽሓፈ ቆጵርያኖስ ነዚ ኣውደ ነገስት መርበብተ ሰለሞን መልከ ሳጥናኤል ምስ ናይ መምህር ግርማ መጽሓፍ
ወዳዲርካ መምህር ግርማ ኩሉ ብዛዕባ ሰይጣን እዮም ዝዛረቡ ክንብል ከለና ብጣዕሚ ዘሕዝን ነገር ብጣዕሚ እና እዚ ዘረባን ተነዊሑ ምናልባት ትርጉም ዘይብሉ ከይኮን ኣብ ዝተቋረፅኩ ይሓይሽ እና ሓንቲ ነገር ኩሶ ኣብ ሰኔ ዘጎልጎታ ኢየሱስ ክርስቶስ ንቅድስት ድንግል ማርያም ቃል ኪዳን ከኣትወላ ከሎ እንታይ ይብል ብረስን ዝምሰሉ ብፍቅርን ዝምሰሉ ብምንፍርፋር ንዝምሰሉ ብቁርጥማት ንዝምሰሉ እዞም ዝምሰሉ እንታይ ናይ ስጋ ሓማም መሲሎም ግን ደዌ ኮይኖም ዝቕመጡ ግን ካንታይ ርኩሳን መናፍስት ኣጋንንት ንዝኾኑ እንዳበለዩ እግዚአብሔር አምላክ ዝዛረብ እንታይ ሚስጥራቶም ይኳይ ዝዛረብ ዘሎ ከም ዝተመስሎም ዝቕመጡ እነዚህ ብምንታይ ንርዶ ኣብ መጽሐፍ ቅዱስ ጋር ኣብ መጽሐፈ ጦቢት እንታይ ያለው ኣብ መጽሐፈ ጦቢት ጦቢያ ሳራ ጓራጓል ሐሚማስ በቲ ኣብ ማህፀና ሓዲሩ ብዝነበረ ናይ አስማዲዮስ መንፈስ ሸውዓተ ሰውታት ኮይኖም ነይሮም መይቶም ነይሮም ቅዱስ ሩፋኤል ግን ንጦቢያ ብምባል እቲ ትክክለኛ ምክር ብምምካር ሓሞት ናይ ዓሳ ኣትኪኹ እቲ መንፈስ ኣውዩ ከም ዝወፅእ ገይሮ ማለት እዩ ኣብዚ መጽሐፍ ቅዱስ ግን እቲ ናይ ትሩኹስ መንፈስ ስርሑ እንታይ ከም ዝገበራ ክዛረብ ጸንዩ እና እቲ ክንፈልጦ ዝግባእና ተጻሒፉ ዘሎ እንታይ ሚስጥር ናይ ርኩሳ መናፍስ ፈሊጥካ ንኽትዋግኦም ዝጠቕመካ ተኾይኑ እዚ ዝጠቕመካ ትክክለኛ ነገር እዩ ንርኩስ መንፈስ ክትሰግደሉ ከም ዘለካ ርኩስ መንፈስ ክትእዘዝ ከም ዘለካ ኣብ እግዚአብሔር አምላክ ትርሕቀሉ ናይ ሰይጣን ጽሑፈት ተኾይኑ ግን ነዚ ክትቀርብ ይብልካ ሶ መልእኽተይ እንታይ ጥንቁልናን ምስቲ ቅድስናን ፈሪና ንፍለጥ ብድፉኑ መምህር ግርማ ጠንቋል እዮም መምህር ግርማ ከምዚዩ ምባል ዘብጻሕና የለ መምህር ግርማ እግዚአብሔር ዝሃቦም ጸጋ ማንም ዝምጥሎም የለን ስሩሕም ሰርሑሎም ባዓቕሞም ብዙሕ ሰብ ከም ዝነቅሕ ገይሮም እዮም ንሕናኻ ንምእመናን ተንቃሕናሕሸና ካብቲ ስልካ ካብ ተመላላስ ክርስቲያን ግብራዊ ክርስቲያን ናብ ምዃን ክንመጽእ ኣለና እቲ ግብራዊ ክርስቲያን ከምቲ ዝብሉ ኩሉ ግዜ እንታይ ዝሰግድ ዝጸሊ ዝጸውም ኣስራት በኩራት ዘውፅእ መዓልታዊ ናይ ጸሎት ናይ ስግደትን ሰዓት ዘለዎ እዚዩ ግብራዊ ክርስቲያን ዝባል እዚ ከዓ ካብ መምህር ግርማ ተማሂርና ኢና እዚኣ ናተይ ምስክርነት እሞ የሬታን ወይህልኩም እንደሎም አንተ ብዝኣኽለኒ ኣብ ካለ መዓልቲ ካብ በኻል ክሳብ ዘራኽበና بسم እግዚአብሔር ስለሰማኹምኒ የመስግን ዝኾነ ጌጋ ተገይራ ካብ ኢየሱስ ክርስቶስ ቢቀሬታ ግበሩ ላይ ሰላም ቀና